የንስሐ ጸሎት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ መፍቀር ሰብ ስለ ሕያውነትካ አመስግነካ ኣለኹ። ምክንያቱ ዘለዓለማዊ ናተይ መቕፃዕቲ ኣይደለኻን፣ ግና ካብ ናይ ሓጢኣት ድቃሰይ ኣበራቢርካ ብናይ ምሕረት ጎደና ስለ ዝመራሕካን እውን ደጊመ የመስግነካ ኣለኹ። ካብ መዓሙቕ ጥፍኣት ኣውፂእካ መሊስካኒ እወ ናብ ፅኑዕ ዕርዲ ናብ ጎደና መርሓን ስለ ዝመራሕካኒ ብተስፋን ብእምነትን ስለ ዝመላእካኒ ተመስገን። ናባኻ ይመፅእ ኣለኹ ከምቲ ዝሓመመ ሰብ ናብ ሓኪሙ፣ ዝጠመየን ዝረሃበን ሰብ ናብ ተዋሃቢ መግቢ፣ ዝፀምአ ሰብ ናብ ዓይኒ ማይ እወ ከምቲ ድኻ ናብ ምንጪ ሃብቲ፣ ከምቲ ሓጥእ ሰብ ናብ መድሓኒኡ እወ ከምቲ ዝሞተ ሰብ ናብ ተዋሃቢ ህዎ ዝናፍቕ፣ ከምኡ ኸዓ ንስኻ ናተይ መድሓንየይ፣ ፈውሰይ፣ ሓይለይ፣ መፀናንዕየይ፣ ሓጎሰይ፣ ሃብተይ፣ ከምኡውን ዕረፍተይ ኢኻ እሞ ናባኻ ክመፅእ ይናፍቕ ኣለኹ። ስለዚ ደገፈይኩን፣ ሓገዘይኩን፣ መዕቆብየይኩን፣ ወሐሰይኩን እወ መተኣማመንየይኩን ኩሉ ድሌተይ ኣብ እዳውካ ክገብሮ ደግፍኒ። ሽዑ ከም ፍቓደይ ዘይኮነስ ከም ፍቓድካ ክመላለስ እየ። ኦጎይታይ መድሓኒን ኢየሱስ ክርስቶስ ኣብ ግዜ ድኻመይ ደግፈኒ። ሽዑ ፀኒዐ ደው ክብልን ብእምነት ከዓ ክሳብ መወዳእታ ክጓዓዝን እየ። ኦ ቅዱስ ኣቦ ንሓጣን ናብኻ ክምለሱ እትናፍቕ፣ ነቶም ዝወደቑ ናብኻ ክምለሱ ንስኻ ከዓ ክትቅበሎም ተስፋ ዝሃብካዮ ኦጎይታ፣ ሕጂ ነቲ ንዓኻ ብምኽሓን ናብ መዓሙቕ ናይዘይ ምእዛዝ ብሓጢኣት ዝመልአ መንፈሰይ ካብቲ ካባኻ ፈልፋሊ ድሕነት ስለ ዝኸብለለ ውሽጠይ ብተስፋ ምቑራፅን መከራን ናይ ተስፋ ዕርበትን መሊኡሎ። ሕጂ ግና ናባኻ ክመፅእ እሞ ኩሉ ነቲ ኣብ ውሽጠይ ዘሎ ርስሓትን ርኽሰትን ንኸብረይ ዘዋረደ ሓጢኣትን ከተፅርየለይ እልምነካ ኣለኹ። ኦጎይታ ተቐበለኒ እምበር ኣይትንፀገኒ። ናብ ርህራኻ ጥምት ኣለኹ እሞ ተመቐሊ ምሕረትካን ፀጋኻን ግበረኒ። እንተዘይተቐቢልካኒ ግና ብኡ ጌረ ክጠፍ እየ። ኦጎይታይን መድሓነይን ኢየሱስ ክርስቶስ ፀጋኻህበኒ እሞ ሽዑ ብእምነት ናባኻ ክቐርብ ትብዓትን ሓይልን ክረክብ እየ። ብተስፋ ተመሊአ ንሓጢኣተይ ክናሳሕ ነቲ ዝገበርክዎ ናይ ጸልማት ናይ ቀደም ህይወተይ እውን ኣይክምለሶን እየ። እወ ኦ መድሓንየይ መንፈስካ ኣብ ሓጢኣተይ ይውቀሰኒ፣ ንልበይ እንተነቓቒሕካዮ ሽዑ ክሳብ ክንደይ ጌጋ ከም ዝገበርኩን ንዓኻ ከም ዘጓሕኩኻን ክፈልጥ እየ። ብርክሰት ጎደና ከም ዝተመላለስኩን ክሳብ ክንደይ ሸለል ከም ዝተባሃልኩን ከም ዝተገደፍኩን ክርዳእ ኣብ ህይወተይ ወሳኒ ክኸውን ደግፈኒ እሞ ሽዑ ደጊመ ናብ ሓጢኣት ኣይክምለስን እየ። ንትእዛዛትካ ፅኒዐ ብምሓስ ንኽቡር ስምካ እወ ነቲ ቅዱስ ስምካ ክነብር እየ።
ጎይታይ ንዓይን ምፍቃርካ ይገርመኒ ከምዚ ቦተ ኸልቢ ንዝቁፀር ኣነ ኣብ ናይ ንግስነትካ መኣዲ ምዕራፈይ ይገርመኒ ብዙሕ ዘመን ሓሊፍኒ ክብል ኣጀሚርካኒ ሞይቱ እናተባሃልኩ ህያው ጌርካኒ ኦ ንጉስ ኣቦይ እንታይ ኮን ርኢኻ ኣለይኻ ክሳብ ክንዲ ዝዘፍቀርካኒ ዋላ እኳ ንገዛ ርእሰይ ጸሊአ ንነብሰይ ኣብ ፅምዋ እንተሓባኩዋ ንስኻ ግና ንጹፍን ከለኻ ክንግበነኛ ተኸሲስካለይ ንዓይ ሞት እዩ ዝግባአኒ ነይሩ ንስኻ ግና ስለይ ክትብል መከራ ተቐቢልካ ህይወት ይብካኒ ዝህበካ ነገር የብለይ ምስጋናይ ግን እናህልካ ዘለኒ ነገር የብለይን ነፍሰይ ግን ተመስገን ትብለካ ኣለ ኣነ ኣብዘይፈልጠየ ክፈር ዝውዕል ንስኻ ግና ብዝፈለጥካዮ ትመርሓኒ ኣለኻ እከለ በዲሉ እምበር ኣነ በዲለ ንዘየብል ንዓይፈውሰኒ ብናይ ኣሕወተይ ፅቡቕ ዕድል እምበር ብምውደቖም ከይሕጐስ ንልበይ ሓልዎ ናይ ሰብ ጌጉኡ ዘይኮነስ ንፅቡቕ ተግባሩ ዘርእየኒ ናይ ዓይኒ ፍቕሪ ዓድለኒ ዘበነይ ኩሉ ብፍቕሪ ክውድኦ ኦጐይታ በጀኻ ርዳኒ መወዳእተይ ኣስምረለ ናይ ፍጻሜ ኣምላኽ ንስኻ ኢኻ እሞ መወዳእተይ ኣጸብቐለ ኦጐይታይ ዝጠቕመኒ ዘበለ ንስኻ ትፈልጥ ኢኻ እሞ ነቲ ግዜይ ዘባኽነለ ይኮንቱ ነገር ካበይ ኣልግሰለ ብልቦና ክመላለስ በጀኻ ኣልብመኒ ካብ መንፈሳዊ ትንክልና ዕረትን በጃኻ እናግፈኒ ብዘይ ፍርሃት ዝተጓዓዝ ኩሉ ዘበነይ ኣብ ቁስልኻ ምስማር ኮይነ ወጊአካዮ እሞ በጃኻ ይቕረበለለ ንስኻ ካብ ኩሉ ዝተመረፅካ ፈቃር ኣቦይ ምዃንካ ክፈልጥ ርድኣኒ ሓመድ ዝኾንኩ ሰብ ኣብ ቅድሚኻ እንደገና ብቕድስና ክቐውም ስራሐኒ ዝውከሎ ዕቕባይን እምባይን ዋልታይን ጽኑዕ ግንበይን ንስኻ ኢኻ ብምሕረትካ ክበበኒ ኦጐይታ ብሩህ ዓይኒ ንድኽመተ ይርአ በብቕሩብ ህይወተይ ትጠፋእ ኣላ ብተግባሪ እውን ድሕነት የብለይ እሞ ንዓይኒ ምሕረትካ እጥምት ኣለኹ ኦጐይታ ናብ ድኽመተይ ንዕቕነተይን ምስኪንነተይን ስደተይን ጥምት እሞ ርድኣኒ ኦ ጐይታ ኢየሱስ ክርስቶስ ወዲ ህያው ኣምላኽ ንዘለዓለም እትነብር እቲ ህይወት ዝህብ ቃልካ ክርዳእ ኣዒንተ ኣእምሮ ያብርሃለይ ካብታ ንነፍሲ እትቐትል ጽልመት ድንቁርናን ኣተንስኣኒ ኦ ጐይታ ኢየሱስ ክርስቶስ እዛ ጸሎት እዚኣ ኣብ ቅድሚኻ ብዘይ ተንኰል ብዘይ ትዕቢት ብዘይ ኩርዓት ብዘይ ጃህራ ብዘይ መንቅብ ቅብልቲ ክትከውን ግበር ኦ ኣምላኽ ፍቓድካ ክገብርን ብትእዛዛትካ ክመላለስን ርድኣኒ ኣብ ቅድሚ ሞትን ኣብ ጊዜ ሞትን ድሕሪ ሞትን ዘሎ ሰቅያት ኣድሕነኒ ኦ ኣምላኽ ንስኻ ርሮ በዓል ነዊሕ ትዕግስትን ምሕረትን ኢኻ
እሞ ሎሙን ኩሉ ሰዓት ንዘለዓለም ኣመስግነካ ኣለኹ ኣሜን ክብርን ምስጋናን ንዘለዓለም ናትካ እሞ